سينما سمرة سمرة كابيزي رابيزي حيلنا للنبت فلتت حبوز دستا صحاب سنيت رفتا نخسر النهار سينما سمرة سلام نعخم يخم كبرات تخاتاتلتي سينما سمرة أبنقص مدبنا እንታይ ትመኹሩኒ ብእተውሕዝዎ ዘለኹም ደብዳቤታት እናመስገና ንኹሉ ብሙሉእ ተገዳስነት ከም ነቕርቦ ብኣኽብሮት ክንሕብረኩም ንፈቱ ብተወሳኺ እቲ ንመደባትና ሃናፂ ዝኾነ ርእይትኹም ንትሕዝቶና ድርዒ ስለ ዝኾኖ ወትሩ ተሳትፎኹም ከይፍለየና ንላበወኩም ንሎም እምበኣር ናይ ሓደ ሓውናን ሓፍትናን ካብ ሽወደን ዝለኣኹልና ደብዳቤና ከነእንግደኩም ሰናይ ጻንሖት ሰላም ንዓኹም ይኹን ኣዳለውቲ ዝተፋላለዩ መደባት ሲኔማ ሰመረ ኣብ ስራሕኩም ዓወትን ኣሳልጦን ኣብ ህይወትኩም ከዓ ሙሉእ ጥዕና ክወሃበኩም እናተመነኹ እተቕርቦ ዘለኹም መደባት ብጣዕሚ ጽቡቕ ስለ ዘሎ ክትቅጽልዎ ጥራየ ዘተባብዓኩም ናብ ሕተይ ከኣቱ እንታይ ትመኹሩኒ ስመይ ደላይ ምኽሪ በሉኒ ምኽንያቱ ኣብዚ እዋን እዚ ምኽርኹም ልዕሊ ዝኾነ ነገር ስለ ዘድልየኒ ዘሎ ምስ በዓልቲ ቤተይ ሕማቕ ኢና ዘለና ኩሉ ሕማማ ፕሮሰስ ጥራይ ኮይኑ ሕጂ ከዓ እሞ ወይ ፍትሓኒ ወይ ፕሮሰስ ኣሳልጠለይ ክትብል ኣናዊጻትንላ እሞ እንታይ ክገብር ይሓይሽ ኩሉ ዘረባና ቆይቅን ዕግርግርን ኮይኑ እዩ ዘሎ ኣነ ከዓ ብዘይ ምኽንያት ክፈትሓ ኣይከኣልኩን ክፈትሓክ ዘኽእል ካልእ ምኽንያት ከይህልወኒ ንገርኒ እንተበልኳ ድማ መንጋር ኣብያትኒ ከምቲ መጽሓፍ ቅዱስ ዝብሎ ከዓ እቲ ንሰበይቱ ብዘይ ምኽንያት ዝሙት ዝፈትሓ ዘማዊት ገበራ እዩ ዝብለና እሞ ኣነ ብዘይ ምኽንያት ክፈትሓ ኣይደለኹን ብዓብኡ ከዓ ቃል ኪዳን ክቡር እዩ ይፈትዋን የኽብራን እሞ ወላ ኣብቲ ናታ ሓሳባት ዶ ክሰማማዕ በጃኹም ምኽርኹም ለግሱለይ ምኽርኹም ብህፁፅ የድልየኒሎ ሓውኹም ደላይ ምኽሪ ካብ ሃገረ ሽወደን ኣትን ክቡራት ኣሕዋተይ ከዓ ንፕሮሰስ ኢልክን ቃል ኪዳን ኣይትእሰራ ከመይሲ ቃል ኪዳን ክቡር ስለ ዝኾነ ይብለና ኣሎ እሞ ሰላም ንዓኻ ይኹን ሓውና ደላይ ምኽሪ ፈለማ ኩሉ ሽግራትካ ከይሓባእካ ተገዲስካ ስለ ዘካፈልካና ከነመስግነካ ንፈቱ ብምቕጻል እዚ ኣጋጢምካ ዘሎ ሽግር ከም ፋሽን ናይ ዘለናዮ ዘመን ተለባዕ ሕማም ኮይኑ ዘሎ ክስተት እዩ ብመንገዲ ሰዲድካልና ዘለኻ መልእኽቲ ከዓ ከምዚ ናትካ ዘጓነፎም ሰባት ክመሃሩ ጽቡቕ ባይታ ስለ ዝፈጥር እዋናዊ ዛዕባ ብምልዓልካ ደጊምና ከነመስግነካ ንፈቱ ከምቲ ትፈልጦ ከዓ ጉዕዞ ህይወትና ኩሉ ግዜ ብሽግርን ጸገማትን ምስተኸበት እያ ወዲ ሰብ ኮይኑ ሽግር ዘየጓንፎ ወይ ሽግር ዘየጋጥሞ ሰብ ክህሉ ኣይክእልን እዩ ግን ከምቲ ኩላህና ንሰማማዓሉ ኣድማሳዊ ሓቂ ሽግር ምስ ኣጋጠመ እዩ መፍትሒ ዝርከብ እሞ በዚ ኣጋጢምካ ዘሎ ጸገም ከይተሰዓርካ ጉዕዞኻ ክትቅጽሊና ፈለማ ንላወበካ ምኽንያቱ ኣእምሮኻ ነዚ ሽግር እንተዳ ኣካቢድዎ ነውፅ ክፈጥረልካ ስለ ዝኽእል ዘለካ ሕማቕን ጽቡቕን ከየላለኻ ናብ ኣሉታዊ ሓሳባት ጥራይ ክመርሐካ ይኽእል እዩ ስለዚ ፈለማ ኩሉ ኣእምሮኻ ካብ ኣሉታዊ ሓሳባት ነፃ ግበሮ ንኹሉ ሽግራት ከዓ ኣሰኒፍካ ክትዕወት ብምዃንካ ምስ ነብስኻ ቃልእቶ ክቡር ሓውና ደላይ ምኽሪ ኣብ ሕብረተሰብና ቃል ኪዳን ከቢድ እዩ ምኽንያቱ ኪዳን ኣብ ቅድሚ ፈጣሪ ሚሒልካ ንዘለዓለም ሓደ ኾንካ ትነብረሉ ናይ ሰብን ፈጣርን ድልድል እዩ እንተኾነ ዘለናዮ ግዜ ንትርጉም ኪዳን ከምቲ ኣባይታ ዘንገርግር ኣድጊ ብረስሓት ዓብሊኹ ብናይ ሓሶት ምስልታት ደቢንዎ እዩ ዝርከብ ዘሎ ልዕሊ ኩሉ ከዓ ገንዘብ ርእሲ ኩሉ ኮይኑ ክገዝእ ምስ ጀመረ ፍቕሪ ጠፊኣ ኩሉ ናይ ሓሶት ዘበለ ነጊሱ ናይ ሓሶት ፍቕሪ ናይ ሓሶት ፍሽኽታ ናይ ሓሶት መልክዕ ናይ ሓሶት ሕውነት ናይ ሓሶት ዕርክነት እዚ ከዓ ነቲ እኩይ ዘበለ ነገራት ካብ መዓልቲ ናብ መዓልቲ እናነገሰ የምጽኦ ከም ዘሎ እዩ ዝፍለጥ ንኽልተ ጎይታ ክትግዛእ ኣይትኽእልን ኢኻ ዝብሎ እቲ ቅዱስ ቃል እውን ነዚ ብምዃኑ ዘይሰዓት ሓቂ እዩ
ኣብ ጉዕዞ ፍቕርን ሓዳርን ምግርጫዋት ከም ዘሎ ኣይጠፍኣካን እዩ ነዚ ግን ብናትካ ተበግሶ ረጊእካ ብዓቕሊ ብምሕሳብን ክትምክቶ ከም እትኽእልን ኣይጠራጥርን እዩ ንሕና እንመኽረካ ንኽእል ፈለማ ህድኢልካ ጸገማት በዓልቲ ቤትካ ፈትሽ ተሕልፎ ዘላ ህይወት ብዘይካኻ ዝፈልጦ ስለዘየለ ካብ ኣመና ጽላኣት ዘላቶ ቦታ ኸይከውን 10 ሻዕ ትርብሸካ ዘላ ስለዚ ፈለማ ክትገብሮ ዘለካ ብልዙብ መንፈስ እናተራዳዳእካ ውሽጣ ክትምርምሮ ፈትን ፍቕሪ እናለገስካ ምስኣን ዘለዓለም ክትነብር ደኣምበር ክትፈትሓ ከምዘይ ተመርዓኸያ ደጊምካ ኣረዳእያ ምኽንያቱ መስሪትካዮ ዘለኻ ሓዳር እንተዳ ዓኖ ነዊሉ ኩሉ ነገራት ኣብ ክልቲኹም ዓብ ክሳራ እዩ ግዜን ገንዘብን ካልእን ክሳራታት ከም ዘለዎም ከዓ ግዝንግዕ የብልካን ኩሉ ጣዕሚ ስደት ቅድሚኣ ስለትፈልጦ ከዓ ብዓቕሊ ኩሉ ዝስገር ኣረዳእያ ብቁኑዕ ልቢ ኣጆኺ ቀሪምና ኢና እናበልካ ኣደዓዕሳ ክቡር ሓውና ደላይ ምኽሪ ከይተሓለልካ ብዘይካ ጸገማት ናይ ፕሮሰስ ጉዳይ ኣብ መንጎኹም ዝኾነ ነገር ኣጋጢሙ ከይህሉ ጠንቅታ ጭንቀታ ኣጽናዓዮሞ ምስ ስድራ ቤታ ብምልዛብ ከዓ ኩሉ ሽግራታ ክትፈልጦ ንዓኻ ዓብ ፍታሕ ምኾነ ከምቲ ዝበልናካ እዩ ትርጉም ቃል ኪዳን ይርዳእካ ካብ ኮነ ተቓዳዲምካ ዝኾነ ነገር ኣይትወስን ብኣካል ረኺብካ ኩነታት ከይፈለጥካ ክትውስን ኣይጽቡቕን እዩ ክቡር ሓውና እዚ ኩሉ ዝበልናካ ጌርካ እንተ ዘይሰሊጥካ ግን ኩሉ ጸገማት ካብኣ ስለ ዝኾነ ሓዳር እውን ዘድልያ ካብ ዘይመሰለ ናብ ፍትሕ ክትኣቱ ሙሉእ መሰል ኣለካ ድሕሪኡ ኣብ ልዕሊኻ ዘለዋ ፍቕርን ምግምጋም ዘጸግመካ ሽግር ዘሎ ኮይኑ ኣይስማዓንን ኩሉ ምርጫታትካ ብንቕሓት ኣቢልካ ህይወትካ ብግቡእ ክትመርሕ መታን ኣእምሮኻ ብቐጻሊ ኣወንታዊ ሓሳባት ኣሐድሶ ኣረኣእያኻ ብምዕባይ ዝተወሃበካ ዘይውዳእ ፍቕሪ ብምክፋል ሕልናዊ ዕግበት ደሞዝ ግበር ኣብ ክውንነት ምንባር ከዓ ብደቂ ኣንስትዮ ከይተሓለልካ ነታ ንዓኻ ትመስል ጓል ኣለሊኻ ብዳግማይ ብፍቕሪ ተበጊስካ ክትነብር ናይ ኩላህና ትምኒት እዩ ብእወታዊ ኣተሓሳስባን ትግባርን ፍቕርን መሊእካ ከዓ ንኩሉ ብማዕረ ብዘይዓቐን ለግስ ድሕርዚ ካብዚ ኣጓኒፍካ ዘሎ ሽግራት ከም ትናገፍን ህይወትካ ብጽቡቕ ክትመርሕ ኣይትጽገምን ኢኻ ብዝኾነ ሽግራት ከይተሰናኸልካ ጉዕዞኻ ቐጽል ሽግር ሓላፋይ እሞ በርትዕ ዓጆኻ ኣብዚ ሒዝካዮ ዘለኻ ጉዕዞ ከዓ ዓወትን ኣሳልጦን ንምንኤልካ ኣብ ቀጻሊ የራኽበና ሰላም መትሎ በዓል ቤተይ ለሚሱ ሰላም ኣዳለውቲ ሲኔማ ሰመረ ናይ ብርዕ ስመይ ቪክበሉኒ እንታይ ትመኹሩኒ በዓል ቤተይ ካብ ግዜ ናብ ግዜ ኣብ ስጋዊ ርክብ እናደኸመ ይመጽእ ኣሎ ብፍላይ ሎሚ ጽልኣት ስጋዊ ርክብ የስዕበሉ ስለ ዘሎ ኣነ ብኹሉ ኣይዓግምኒ ዘለኹ በዓል ቤተይ ኣብ ናይ ጉልበት ስራሕ ካብ ዝጅምር ግዲ ደክማሉ ኮይኑ ኣብ ዓራት ኣይዕግበንን ዘሎ ሞትልኡ ካብ መዓልቲ ናብ መዓልቲ እናለመሰ ይመጽእ ኣሎ ኣብቲ ንስጋዊ ርክብ ሃሪፈ ዝፈተን ኩሉ ይስእን ስለ ዘለኹ ኣብ ኣእሙረይ ነውፂ ይፈጥረለይ ኣሎሞ ጸጸኒሐ ይጭነቕ ኣለኹ በጃኹም ፈውሲ እንታይ ኣሎ ሓቢርኩም ምኽርኹም ለጉስለይ ንትገብሩለይ ዘለኹም ምትሕብባር ከዓ ኣቐዲመ የመስግን ሰላም ንዓኺ ይኹን ክብርቲ ሓፍትና ቪኪ ፈለማ ስለቲ ዘካፈልክና ሽግር ኣዚና ኢና ነመስግነኪ ቀጺልና ጸገም በዓል ቤትኪ ዘይፍወስ ሕማም ኣይኮነን እንተኾነ ልዕሊ ኩሉ ሓገዝ ናትኪ እዩ ዘድሊ ብዓቕልን ትዕግስትን ከዓ ዘይፍታሕ ሽግር ከምዘየለ ከነዘኻኸርኪ ንፈቱ ጸገም ምልማስ ሞትሎ ብዝተፈላለየ ጠንቅታት እዩ ዝመጽእ ገለ ካብኡ ካብ ሕሉፍ ህይወትና ዝኽስተት ዓመፅ ብምሒር ፍርሒ ወይ ከዓ ከምዚ ናይ በዓል ቤትኪ ብዛዕቂ ናይ ጉልበት ስራሕን ካልእን ክመጽእ ይኽእል እዩ እዚ ከዓ ኣብ ደቂ ተባዕትዮ ካብ ሰብኣይ ምዃን ስለ ዘጉድሎም ዘይተደለየ ጭንቀት እዩ ዝፈጥረሎም እዚ ግን እቲ ኣካላዊ ክኸውን እንተደኣ ኮይኑ ብኸም በዓል ልዑል ጸቕጢ ደም ሽኮርያ ብብስሒ ኮሌስትሮል ማህረምቲ ዓንዲ ሕቆ ሕማማት ሞትሎ ኣመና ምኽሳዕን ካልእን ከስዕብ ይኽእል እዩ እንተኾነ ግን ከምቲ ዝበልክዮ ኩነታት ስራሕ በዓል ቤትኪ እቲ ቀንዲ ጠንቂ ምዃኑ ኢና ክንርዳእ ክኢልና ዘለና እሞ
ናብኪ ኢላ ናይ ዝዓውዲ ምኻድ ከድልየኩም እዩ ከም መረጎዲ ሓሳባትን ንዓኽን ኣፍልጦን ግን ዝተፋላለዩ መርበባት ክኢላታት ተወኪስና ዝረኸብናዮም መፍትሒታቱ ከነካፍለኪ ኣገባብ ኣፈዋውሳ ቪያግራ ዝኣመሰሉ ቅድሚ ፍርቂ ሰዓት ናይ ስጋው ርክብ ዝውሰዱ ከኒናታት ዑደት ደም ኣሞትሎ ስለ ዝውስኹ ብሕክምና ዝተደገፈ መድሃኒት እዮም ምስ ሓኪም ተራዳዲእኩም በዓል ቤት ክኽፍወስ ይከኣል እዩ ናይ ቻይናዊ ፍወሳ አኩፔንቸር ውን ፍቱን መድሃኒት እዩ ካልእ ካብ ዝተፋላለየ ወልፍታት ብፍላይ ካብ መስተን ሽጋራን ምስ ዝቁጠብ ክፍወስ ከም ዝኽእል እዩ ዝግለጽ ኣብ ኣመጋግባውን ከም በዓል ጅርጅር ሳላጣ መዓር ፋጆሊ ፉል ካብ ባሕሪ ዝርከብ ምግቢ ኦይስተር ፍረድባ ርግኦ ስፒናችን ካልእ ብምምጋብ ዘይፍወሰሉ ኣብነት የብሉን ዝኸበርኪ ሓፍቲና ቪኪ እዚ ኩሉ ኣማራጺታት ተዘይሰሊጡ ግን ብመጥባሕቲ ክፍወሲ ከኣል ስለ ዝኾነ ክሳብቲ ዝለዓለ ደረጃ መፍትሒታት ከም ዘለዎ ከነርዳእክ ንፈቱ በቐንዱ ንመኽረክ ግን ኣብ ጎኑ ከይተፈለኺ ብዓቕልን ብምጽማምን ናብ ሕክምና ምምልላስን ተስፋ ከይቆረጽኪ ከተሕክምዮ ኢና ንላበወኪ ክቡራት ተኸታተልቲ ሲነማ ሰመረ ውን መራጎዲ ሓሳባት ክህልወኩም ስለ ዝኽእል ብኮመንት ክሕብሩኺ ሙሉእ እዩ ተስፋና ኣብ ጉዕዞኺ ዓወትን ኣሳልጦን ንምንኤልኪ ሰሰናዩ ንዓኺ ክቡራት ተኸታተልቲ መደባት ሲነማ ሰመረ ንሎም ዝበልናየ ትሕዝቶ እዚ እዩ ነይሩ ብዛዕባ መደባትና ዘለኩም ርእይቶ ኾነ ንቕፌታ ክትጽሕፉልና እናተሓሳሰብና ኩሉ ትዝቕጽል መደባትና ኣብ ሰዓቱ መታን ክበጽሓኩም ከኣ ሳብስክራይብን ሼርን ብምባል እጃምኩም ኢሞ ኣይትረስዑ እናበልና ብምክትታልኩም ኣዚና ነመስግን ኣብ ቀጻሊ ብኻልእ መሃርን ኣዘናጋዕን ትሕዝቶታት ክሳብ ንራኸብ ሰላም ጥዕናን ራህዋን ንኹልኹም ሰሰናዩ